ሰላም፣ ከመይ ትውዕሉ ክቡራት ተኸታተልቲ ኤርትርያን ሚድያ ኔትወርክ? ንሎሚ ዓርቢ 13 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም ጴጥሮስ መንግስን ሱሌማን ዑስማን ዓበን ኢና። ብቀንዲ ነጥብታቱ ድማ ንፍልም። ኣብ ንኡስ ዞባ ግንዳዕ ንክራማት ባሕሪ ሰፊሕ ምድላዋት ይካየድ ኣሎ። ኣብ ደቡባዊ ቀይሕ ባሕሪ ልምዓት ኣሕምልቲ ዝምስገን ውጽኢት ተረኺብዎ። ኣብ ንኡስ ዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ዘለዎም ጸገም ማይ ንምፍታሕ ዓቕምታቶም ኣወሃሂዶም ይነጥፉ ኣለዉ። ኣብ ሊብያ ንምብራቓውን ምዕራባውን ሸነኽ እታ ሃገር ዘራኽብ ቀንዲ መስመር ጽርግያ ንምኽፋት ይስራሕ ኣሎ። ወፍሪ ክታበት ሕማም ንፍዮ ለብዒ ኮቪድ-19 ንምቁጽጻር ብዝተወስደ ስጉምትታት ከም እተጸልወ ተገሊጹ። ኢራን መጠን ፍርያት ዩራንዩም ካብ 2015 ንደሓር ብ12 ዕጽፊ ከም ዘዕበየቶ ተሓቢሩ። ዜና ውሽጢ ሃገር። ኣብ ንኡስ ዞባ ጊንዳዕ ነበርቲ ምምሕዳራት ከባቢ ዓዲ ሹማን ደማስን ንክራማት ባሕሪ ምድላዋት የካይዱ ከም ዘለዉ ወኪል ኤሪና ሓቢሩ። ኣብ ምምሕዳር ከባቢ ዓዲ ሹማ ህዝቢ ብጋንታታት ተወዲቡ ሰፊሕ ግራውቲ ዘስቲ መእለይ ውሕጅን ተሰይሩ ዝነበረ ዓግማትን ኣብ ምጽጋን ተጸሚዶም ከም ዘለዉ ክፍለጥ ተኻኢሉ ኣሎ። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ ኣድማ ብዝሃቦ ሓበሬታ፣ እቲ ወፈራዊ ዕዮ ምስራሕ ዛላታትን ከትርታትን፣ ምዕቃብ ሓመድን ማይን፣ ከምኡውን ምምድማድ ግራውትን ምፍዋስ ማይ ኩዖታትን ከም ዘጠቓልልን ብሰፊሕ ኮማዊ ሱታፌ ይሰላሰል ከም ዘሎን ገሊጹ። ነበርቲ ምምሕዳር ከባቢ ደማስ ብግዲኦም ናብ ዓዲ ዓንገረ ዘእቱ 8 ኪሎ ሜተር ናይ ሓመድ ጽርግያ ይጽግኑ ኣለዉ። እቲ መስመር ፋሕ ዝበላ ዓድታት ንምጥርናፍን መሰረታዊ ማሕበራዊ ኣገልግሎታት ንምምላእን ኣገዳሲ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ደማስ ኣቶ ተልከ ሳልሕ፣ ምምሕዳር ንኡስ ዞባ ጊንዳዕ ምስ ኩባንያ ህንጻ ገደም ብምርድዳእ ንዝገበረሎም ናይ ማሽነሪ ደገፍ ሞጊሱ። ኣብ ዞባ ደቡባዊ ቀይሕ ባሕሪ ልምዓት ኣሕምልቲ ብምድንፋዕ ጠለብ ህዝቢ ንምምላእ ዝካየድ ዘሎ ጻዕሪ ውጽኢታዊ ኮይኑ ከም ዘሎ ሓላፊ ልምዓት ቦቕሊ መንእሰይ መሓመድ ዓብዱራሕማን ሓቢሩ። ኣብቲ ዞባ ኣብ ልምዓት ኣሕምልትን ፍረታትን ዝነጥፉ 220 ሓረስቶት ከም ዘለዉ ዝገለጸ መንእሰይ መሓመድ፣ ዝግበረሎም ናይ ናውቲ፣ ዘርእን ስልጠናታትን ደገፍ ኣብ ምስሳን ምህርቶም ዓብዪ ኣስተዋጽኦ ይገብር ከም ዘሎ ኣብሪሁ። ብውሱን መጠን ዝጀመረ ልምዓት ጀራዲን እናሰፍሐ ብምምጽኡ ምህርቲ እውን ብኡ ደረጃ ክብ ከም ዝበለ ብምጥቃስ፣ ኣብዚ ዓመት እዚ ኣስታት 5500 ኩንታል ዝተፈላለየ ዓይነታት ኣሕምልቲ ከም ተሓፍሰ፣ እዚ ኸኣ ነጥበ መቐይሮ ከም ዝኾነ ኣፍሊጡ። ነዚ ንምድንፋዕ እቲ ናይ ምድጋፍን ምትብባዕን ስራሕ ብዝለዓለ ክቕጽል ምዃኑ ዝሓበረ መንእሰይ መሓመድ፣ ሓረስቶት እውን ጻዕሮም ከዛይዱ ኣዘኻኺሩ። ሓረስቶት ብወገኖም ነቲ ኣብቲ ከባቢ ሕርሻዊ ልምዓት ክካየድ ኣይከኣልን እዩ ዝብል ኣተሓሳስባ ብጻዕሮምን ደገፍ ሚኒስትሪ ሕርሻን ከም ዝሰዓርዎ ብምጥቃስ፣ ዝቕረበሎም ምሩጽ ዘርኢ ክድፋኣሉ ጸዊዖም። ኣብ ዞባ ማእከል ንኡስ ዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ዘለዎም ጸገም ማይ ንምፍታሕ ኣብ ዝካየድ ዘሎ ጻዕሪ ዓቕምታቶም ኣወሃሂዶም ይነጥፉ ኣለዉ። ኣመሓዳሪ እቲ ንኡስ ዞባ ኣቶ መሓመድ ዮሃንስን ኣመሓዳሪ ምምሕዳር ከባቢ ጉልዒ ኣቶ መሓመድ ስዒድን ኣብ ዝሃብዎ ሓበሬታ፣ ህዝቢ እቲ ከባቢ ካብ ወርሒ ሰነ ጀሚሩ ብጉጅለታት ተጠርኒፉ ማይን ሓመድን ንምዕቃብን ምንጪ ማይ ንምውሓስን ንዘካየዶ ዘሎ ንጥፈታት ሞጊሶም። ኣብ ጨንፈር ሕርሻዊ ትሕተ ቅርጺ ዞባ ማእከል ክኢላ ምምዕባል ዲጋታት ኢንጂነር ቢንያም ሃይለ ብወገኑ፣ ከም ኣካል ናይቲ ስራሕ ኣብ ምምሕዳር ከባቢ ጉልዒ 14 ሜትሮ ዕምቆት ዘለዋን ልዕሊ 65,000 ሜትር ኪዩብ ማይ ክትሕዝ እትኽእልን ዲጋ ትስራሕ ከም ዘላ ኣብሪሁ። ሓላፊ ጨንፈር ሕርሻዊ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ ማይ ኩዖ ንምፍዋስ ዝግበር ዘሎ ሓያል ጻዕሪ ኣብ ምህብታም ምንጪ ማይን ምርጋእ ኣከባብን ዘለዎ ኣበርክቶ ብቐሊል ስለ ዘይጥመት፣ ህዝቢ ብዝለዓለ ክደፍኣሉ ኣዘኻኺሩ። ኣብ ከተማ ባረንቱ ቀረብ ጽሩይ ዝስተ ማይ ንምውሓስ ክካየድ ዝጸንሐ ጻዕሪ ጽቡቕ ፍረ ከም ተረኽቦ ሓላፊ ኣገልግሎት ዕደላ ማይ ከተማ ባረንቱ ኣቶ ኢሳቅ ገብረዝጋብሄር ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኢሳቅ፣ ምንጪ ማይ ከተማ ባረንቱ ንምውሓስን ትሕዝትኡ ንምስሳንን ቀጻሊ ጻዕሪ ክካየድ ምጽንሑ ብምሕባር፣ ብቡምባታት፣ ቦጣትን ነቑጣታትን ናይ ዝዕደል ማይ ቀጻልነት ንምውሓስን ንምምዕባልን ይስራሕ ከም ዘሎ ኣረዲኡ። ዝሕተት ክፍሊት ርትዓዊ ንክኸውን ዕቱብ ምቁጽጻር ከም ዝግበር ጠቒሱ ድማ፣ ዝርግሐ ቡምባታት ብምስፋሕ፣ ከምኡውን ዝተበላሸወ ዒላታትን ሞተረታትን ብምጽጋም፣ ኣብ ኣገልግሎት ውሑስ ከም ዝኸውን ይግበር ምህላው ድማ ኣብሪሁ። ነበርቲ ብወገኖም፣ ዕለታዊ እኹል ማይ ብርትዓዊ ዋጋ ይረኽቡ ከም ዘለዉ ብምሕባር፣ መስመራት ማይ ንምትእትታው ኣብ ዝሰላሰል መደብ ኣበርክቶኦም ከም ዝገብሩ ኣረጋጊጾም። ዜና ወጻኢ። ተጻረርቲ ወገናት ሊብያ ከም ኣካል ናይቲ ኣብ ዝሓለፈ ወርሒ ጥቅምቲ ኣብ ጀኔቫ ዝበጽሕዎ ስምምዕ ምቁራጽ ተኹሲ፣ ንምብራቓውን ምዕራባውን ሸነኽ እታ ሃገር ዘራኽብ ቀንዲ መስመር ጽርግያ ንምኽፋት ይሰርሑ ከም ዘለዉ ውድብ ሕቡራት ሃገራት ሎሚ ኣፍሊጡ። ኣብ ከተማ ሲርት ዝመደበሩ ሓባራዊ ወታደራዊ ኮሚተ ኣቒሞሞ ዘለዉ ተጻረርቲ ወገናት ሊብያ፣ ኣብ መዳያት ኣተገባብራ እቲ ዝተበጽሐ ዘላቒ ስምምዕ ምቁራጽ ተኹሲ ከም እተረዳድኡ ዝሓበረ ውድብ ሕቡራት ሃገራት፣ ነቲ ክልቲኦም ሓይልታት ንዝቆጻጸርዎ ዞባታት ዘራኽብ መስመር ንምኽፋት፣ ፈንጂታት ናይ ምእላይን ሰራዊት ካብ ቅድመ ግንባር ናይ ምስሓብን መስርሕ ጀሚሮም ከም ዘለዉ ገሊጹ። ብዘይካዚ ንክልቲኦም ወገናት ብምድጋፍ ኣብ ግንባራት ዓሪዶም ዝጸንሑ ሰራዊት ካልኦት ሃገራትን ዕሱባትን ናብ ከተማታት ትሪፖልን ቤንጋዚን ክስሕቡ፣ ክሳብ መወዳእታ ወርሒ ጥሪ 2021 ድማ ካብታ ሃገር ጠቕሊሎም ክወጹ ኣብ ምርድዳእ ከም ዝተበጽሐ እዩ ዝሕበር ዘሎ። እዚ ዝግለጽ ዘሎ ካብ 9 ክሳብ 12 ሕዳር ኣብ ቱኒዝያ ኣብ ዝተኻየደ ዘተ ሰላም፣ ኣብ ውሽጢ 18 ኣዋርሕ ንኹሉ ዝጽንብርን ነጻን ባይቶኣውን ፕረዚደንታውን ምርጫታት ንምክያድ ኣብ ዘኽእል መርሓ ጎደና ኣብ ኣፈናዊ ስምምዕ ድሕሪ ምብጽሑ እዩ። እንተኾነ ግን፣ እዚ ጽቡቕ ገስጋስ የመዝግብ ምህላዉ ዝግለጽ ዘሎ ዘተ ሰላም፣ ምስ ዘሎ ልዑል ግዳማዊ ምትእትታው ከይዝረግ ከም ዝሰግኡ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ለብዒ ኮሮና ቫይረስ ንምቁጽጻር ዝተኣታተወ ተረርቲ እገዳታት፣ ቅጥዕታት ማሕበራዊ ምርሕሓቕን ብዓለም ደረጃ ኣንጻር ለብዒ ሕማም ንፍዮ ዝካየድ ዝነበረ ወፍሪ ክታበት ብኣሉታ ጸልይዎ ከም ዘሎ ተገሊጹ። ኣብ 2019 ብዓለም ደረጃ ቁጽሪ ብሕማም ንፍዮ ዝተለኽፉ ናብ ልዕሊ 870,000 ክብ ከም ዝበለ ዝገለጹ ጸብጻባት ጥዕና፣ እዚ ድማ ኣብ ዝሓለፈ 23 ዓመታት ካብ ዝተመዝገበ እቲ ዝለዓለ ምዃኑ ይሕብሩ። ኣብቲ ዓመት ጥራይ ብሕማም ንፍዮ ልዕሊ 207,000 ሰባት ምማቶም ድማ ይግለጽ። ሕማም ንፍዮ ልዕሊ ኮቪድ-19፣ ኢቦላን ዓባይ ሰዓልን ብቕልጡፍን ብቐሊሉን ካብ ሰብ ናብ ሰብ ከም ዝላባዕን ዝለዓለ መጠን ሞት ከኸትል ከም ዝኽእልን ዝሓበሩ ጸብጻባት፣ ቅልጡፍ ወፍሪ ክታበት ምስ ዘይካየድ ብሚልዮናት ዝቑጸሩ ህጻናት ኣብ ሓደጋ ክወድቁ ከም ዝኽእሉ ዘጠንቅቑ ዘለዉ። ልዑል መጠን ለብዒ ሕማም ንፍዮ ኣብ ዝረኣየለን 26 ሃገራት፣ ብሰንኪ ለብዒ ኮቪድ-19 ብዝተቋረጸ ወፍሪ ክታበት ሕማም ንፍዮ፣ ልዕሊ 94 ሚልዮን ሰባት ኣብ ሓደጋ ከም ዝርከቡ ጸብጻባት ሕቡራት ሃገራት የረድኡ። ሕማም ንፍዮ ብቐንዱ ንህጻናት ዘጥቅዕ ኮይኑ፣ ዑረት፣ ኣእምራዊ ስንክልና፣ መልመስቲ ዓንዲ ሕቖን ብምስዓብ፣ ክሳብ ሞት ዘብጽሕ ሓደገኛ ሕማም ምዃኑ ይግለጽ። ኢራን መጠን ፍርያት ናይቲ ኒውክሌራዊ ኣጽዋር ንምምዕባል ዘገልግል ዩራንዩም ካብ 2015 ንደሓር ብ12 ዕጽፊ ከም ዘዕበየቶ ተቖጻጸርቲ ኒውክለሳዊ ጸዓት ውድብ ሕቡራት ሃገራት ኣፍሊጦም። ኣብቲ ዓመት እቲ ኣብ መንጎ ኢራንን ሓያላን ሃገራት ዓለምናን ዝተበጽሐ ስምምዕ፣ ኢራን ኒውክለሳዊ መደባታ ክተጉድል፣ ኣምሳያኡ ድማ ኣብ ልዕሊኣ ዝጸንዐ እገዳታት ክለዓል ዝብል ነጥብታት ይርከቦ። ይኹን እምበር፣ ኢራን በቲ ስምምዕ ከም ዘይተቐየደት እዩ እቲ ኣህጉራዊ ተቖጻጻሪ ትካል ዝሕብር ዘሎ። ፍርያት ዩራንዩም ንሰላማዊ መዓላታት ዘገልግል ምዃኑ እትገልጽ ኢራን ግና፣ በቲ ስምምዕ ተቐይዳ እንከላ ኣብ ልዕሊኣ ተደጋጋሚ እገዳታት ይጸድቕ ከም ዘሎ እያ እትምጉት። ተቖጻጻሪ ኒውክለሳዊ ጸዓት ውድብ ሕቡራት ሃገራት፣ ኢራን ናይ ትሕተ ባይታ መማዕበሊ ዩራንዩም ትድኩን ከም ዘላ ኣቐዲሙ ምግላጹ ይዝከር። ኣብ መፋርቕ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐት ጸብጻባት የረድኡ። እቲ ስጉምትታት ተግባራውነት ናይቲ ቅድሚ 5 ዓመታት ዝተበጽሐ ስምምዕ ኣብ ሓደጋ የእትይዎ ከም ዘሎ ኢራን ክትወቅስ ጸኒሓ። ኣብቲ ስምምዕ ዝኸተማ ካልኦት ሃገራት እውን ንትግባሬኡ ክነጥፋ ከም ዘይጸናሓ እያ ኢራን እትወቅስ። ሪፓብሊክ ደቡብ ኣፍሪቃ ኮሮና ቫይረስ ንምቁጽጻር ንልዕሊ 7 ኣዋርሕ ኣጽኒዓቶ ዝጸንሐት እገዳ ኣህጉራዊ በረራታት ኣልዒላቶ። ዕላማ እቲ ስጉምቲ ብሰንኪ እቲ ለበዳ ብኸቢድ ንዝተሃስየ ጽላት ቱሪዝም ንምብርባር ምዃኑ ሰብ መዚ እታ ሃገር ሓቢሮም። በጻሕቲ መምርሕታት ምክልኻል ኮሮና ቫይረስ ክኽተሉ ከም ዝግባእ ዝገለጸ ፕረዚደንት ሲሪል ራማፎዛ፣ እቲ ስጉምቲ ኣብ ምሕዋይ ቁጠባ እወታዊ ተራ ከም ዝህልዎ ሓቢሩ። ይኹን እምበር፣ እቲ ተወሲዱ ዘሎ ስጉምቲ ኣብታ በቲ ለበዳ ብኸቢድ ካብ ዝተሃስያ ሃገራት ኣፍሪቃ ዝኾነት ደቡብ ኣፍሪቃ ተወሳኺ ምልባዕ ከየስዕብ ክኢላታት ጥዕና ብኣግኡ ስግኣቶም ይገልጹ ኣለዉ። ኣብ ሪፓብሊክ ደቡብ ኣፍሪቃ ልዕሊ 740,000 ሰባት ብኮቪድ-19 ክልከፉ እንከለዉ፣ ልዕሊ 20,000 ድማ በቲ ቫይረስ ተለኺፎም ከም ዝሞቱ ጸብጻባት ጥዕና የረድኡ። ኢራንን ፓኪስታንን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ብ10ን 11 ሕዳር ኣብ ፓኪስታን ናይ ስራሕ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኢራን መሓመድ ጃቫድ ሰሪፍ ምስ ቀዳማይ ሚኒስተር ዑምራን ኻን ተራኺቡ ኣብ ዘካየዶ ዘተ እዩ ተበጺሑ። ክልቲአን ሃገራት ኣብ ምድንፋዕ ቁጠባ፣ ምግታእ ሽበራን ካልእ ብሓባር ክሰርሓ ምዃነን ኣብቲ ስምምዕ ተጠቒሱ ኣሎ። ብዘይካዚ ንግዳዊ ንጥፈታት ንምዕባይ ገለ ክፋል ተዓጽዩ ዝጸንሐ መሬታዊ ዶባተን ድማ ካብ ዝመጽእ ቀረባ ሳምንታት ክፉት ከም ዝገብርኦ ሓቢረን ኣለዋ። ኢራንን ፓኪስታንን ንትግባረ እቲ ተበጺሑ ዘሎ ስምምዕ ንምቅልጣፍ ተወሳኺ ዲፕሎማስያዊ ርክብ ከም ዘካይዳ እውን ገሊጸን። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዘሪፍ ኣብ ውሽጢ እዚ ዝሓለፈ 2 ዓመትን መንፈቕን ጥራይ ኣርባዕተ ግዜ ናብ ፓኪስታን ምብጻሕ ከም ዝፈጸመ ጸብጻባት ይጠቕሱ። ሚኒስትሪ መጓዓዝያ ደቡብ ኮርያ ምምሕዳር ከተማ ሶልን ነቲ ኣብ 2025 ብወግዒ ተግባራዊ ክኸውን ዝስርሓሉ ዘሎ ኣገልግሎት መጓዓዝያ ኣየር ኣብ ውሽጢ ከተማታት ዝዋፈራ ሰብ ኣልቦ ነፈርቲ ታክሲ ብ12 ሕዳር ናይ ፈተነ በረራ ኣካይዶም። እታ ፈተነ ዝተኻየደላ ክልተ ሰብ እተሳፍር ሰብ ኣልቦ ነፋሪት ታክሲ ኣብ ማእከላይ ሸነኽ ከተማ ሶል ኣብ ኣስታት 50 ሜትሮ ብራኸ ን7 ደቓይቕ ከም ዝበረረት ተገሊጹ። እዛ ብቻይናዊ ኩባንያ ኢ ሃንግ ዝማዕበለት ሰብ ኣልቦ ነፋሪት ኣብ ክንዲ ሰብ ክልተ ንናይ 80 ኪሎ ግራም ከረጺት ሩዝ ጸይራ ነቲ ናይ ፈተነ በረራ ከም ዘካየደት ዕዉት ምንባሩ እውን ተሓቢሩ ኣሎ። ሚኒስትሪ መጓዓዝያን መራኸቢታትን ደቡብ ኮርያ ኣብ ዓበይቲ ከተማታት ንዘሎ ጻዕቂ ትራፊክ ንምቅላል ብተተካኢ ጸዓት ዝንቀሳቐሳ ብዙሕ ድምጺ ዘይገብራን ተሽከርከርቲ ብምምዕባል ኣብ ኣገልግሎት ንምውዓል ወጢኑ ከም ዘሎ ኣብ ዝሓለፈ ወርሒ ሰነ ድሕሪ ምሕባሩ፣ ሓያሎ ኩባንያታት መፍረ ቴክኖሎጂ ሓድሽ ምህዞታት ከቕርባ ምጽንሐን ምስቲ ጉዳይ ቅርበት ዘለዎም ወገናት ይጠቕሱ። ምምሕዳር ከተማ ሶል ኣብ 2023 ሰብ ኣልቦ ነፈርቲ ኣብ ስራሓት ህጹጽ ረድኤትን መጥፋእቲ ሓውን ኣብ ኣገልግሎት ክውዕላ ምዃኑ እዩ ኣፍሊጡ ዘሎ። ተጠቃምነት ብተተካኢ ጸዓት ዝንቀሳቐሳ ተሽከርከርቲ ሰብ ኣልቦ ነፈርትን ብዓለም ደረጃ እናዛየደ ይመጽእ ከም ዘሎ ዝሕብሩ ጸብጻባት፣ ኣብቲ ዓውዲ ዝግበር ምርምራት ቴክኖሎጂያዊ ምዕባለ እውን ማዕረ ማዕሪኡ እናተራቐቐ ይመጽእ ከም ዘሎ የረድኡ።